እዚ መደብ ሓንቲ ዓለም እዩ ኣብዚ መደብ ብፍሉጥ ፀሓፈ መምህራሞን ኤልሳሃለ ዝተፀሓፉ ፅሑፋት እናባኹም ንቕርበሉ ሰሙናዊ መደብ እዩ ክቡራት ተኸታተልትና ነዚ መደብ ንምክትታል ወትሩ ሰንበት ናይ ንጎስ ሰዓት 11 ቅድሚ ቅትሪ ቆፀራኹም ምስ ሃርሞኒ ሜዳ ይኹን ኣቕራብ እዚ መደብ እንያት ምካኤለ ሰናይ ምክትታል ብማይ ዘይት ትርክስ ልቢ ኣብ ኣስመራ እዩ ኣብ ከባቢ 2000 ዓመተ ምህረት ሓደ ቆልዓ ኣብ ሓደ ብዘይ ወግዒ ዝሓዘ ኣንጎሎ ኮይኑ ረጊድ ዝዓይነቱ መወፅ ይሸየጥ ንሓንቲ መወፅ ወይ ሓባ 50 ሳንቲም እያ ግን ንስኒ ከም በረድ እዩ ዘፃዕድዎ ስኒ እንተዘይብልካ ድማ ስኒ ከም ዘሎካ ኣብ ኣፍካ ስኩዕካ ትረአየሉ ማለት እዩ ሓደ ሰብኣይ ነይሮም ብዕድመ ቁሩብ ዝደፍኡ ፀጉሪ ርእሶም ኣይበርሐን ኣብ ክንዶ ግን ኣምላኽና ኣስናኖም ኣቐዲሙ እዩ ዝወሲድሎም ስለዚ መወፅ ኣየድልዮምን ግን ይናፍቕዎ ይረኣዮም ቀደም ኣብ መንጎ እዝኖም ፀጉሪ ርእሶም ምስኩዕ እሞ ሸናዕ ክብሉ ከለዉ ኣይወኸም ሎም ጓሃማም ከይኮኑ እዞም ሰብኣይ ጡረተኛ ስለ ዝነበሩ ሓደሓደ ግዜኦም ካብ ገዝኦም ብምውፃእ ቁሩብ ተዛዊሮም ዝምለሱ ኣብቲ ዕዶቶም ድማ በታ ቆልዓ በዓል መወፅ ዝነግደላ ኣንጎሎ ይሓልፉ ነይሮም እስኪ ዝወደይ ኣነካ መወፅ ካብ ዘቋርፅ ዓመታት እዩ ሓሊፉ ግን መተባብዑ ክኾነካ ስክዕድገልካ ክንደያ ንሓንቲ መወፅ ክብሉ ይውከሱ ቶም ሰብኣይ 50 ሳንቲም ይምልሽ በዓል መወፅ በል ናይ ሓንቲ መወፅ 50 ሳንቲም እንሀ እቲ መወፅ ግን ንዓኻ ሕዞ ንዓይ ምንም ዋጋ የብሉን ብምባል ከፊሎም ሞ መንገዶም ይቕፅሉ ከምዚ እናገበሩ ማለት ንዘይወስደዎ መወፅ ግን ንመተባብዒ ብምባል 50 ሳንቲም እናለገሱ ገለ ሰሙናት ይሓልፍ ኣብ ሓንቲ እዋን ግን ነገራት ይልወጥ እስኪ ዝወደይ ሕጂ ድማ ሓንቲ መወፅ እንዴኻ ዕድገልካ ግን ከምቲ ዘልመድኩኻ መተባብዒ ክኾነካ ነቲ መወፅ ሓዞ 50 ሳንቲምካ ግን እንሀብ ብምባል 50 ሳንቲሞም ኣረኪቦሞ ሓንቲ ስጉሚ ከይከዱ ከለዉ ካብቲ ቆልዓ ዘስደምም እዋናዊ ሓበሬታ ይመፆም ኣቦ መወፅ ዳ ወሲኻ እንድያ